ባህር ስነ ጥበባዊ ዶክተር በረኸት መንግስተአብ ኣብ መበል 89 ዕድሚኡ ዓሪፉ። ባህር ስነ ጥበባዊ ዶክተር በረኸት መንግስተአብ ኣብ መበል 89 ዕድሚኡ ሎሚ ንግሆ ረቡዕ 12 ሕዳር 2025 ኣብ ከተማ ኣስመራ ከም ዝዓረፈ ወዱ ክብረ ወሰን በረኸት ንቢቢሲ ኣረጋጊጹ። ኣቦና በረኸት ካብ መወዳእታ 50ታት ጀሚሩ ንልዕሊ 300 ደርፍታት ዘፍረየ ኣብ ዝተፈላለየ ጉጅለ ባህልታት ዝዓየየ ቢኤም ዝተባህለ ናይ ገዛ ርእሱ ቤት ሙዚቃ ዝነበሮ ታሪኽ ብምዝንታውን ፍጻመታት ብምስናድን ዝልለ ሓደ ካብቶም ዓበይትን ተዘከርትን ኤርትራውያን ስነ ጥበባውያን ነይሩ። ባህር ስነ ጥበባዊ ዶክተር በረኸት ኣብ 1975 ኣብ ቃልሲ ናጽነት ኤርትራ ዝተሰለፈ ህይወቱ ከይበቃቐ ኣቀዲሙ ኣብ ኣስመራን ኣዲስ ኣበባን ኣብ ቃልሲ ዘድህቡ ክሳብ ሕጂ ላዝኦምን መቐረቶምን ዘይሓስስ ዕንበባ መስከረም፣ መለይ፣ በረኻ ዓደይ፣ ትሕቲ ገዛና፣ ሓዳስ ኤርትራን ካልኦት ኣማኢት መምስ መድርኹ ዝሳነዩ ሃገራውያንን ማሕበራውያንን ትሕዝቶታት ዘለዎም ደርፍታት ዘፍረየ ገጣምን ዘያምን ብምዃኑ ኣብ ታሪኽ ስነ ጥበብ ኤርትራን ኤርትራውያንን ብኽብሪ ካብ ዝዝከሩ ሰብ ሞያ ሓደ እዩ ነይሩ። ስነ ጥበባዊ ኣቦና በረኸት ድሕሪ ምሕራር ኤርትራ ኣብ መግዛእቲ ስርዓት ደርግ ካብ ስደት ናብ ሃገሩ ብምእታው ኣብ ዝተፈላለዩ መድረኻት ፍርያቱ ብምቕራብ ንልዕሊ 30 ዓመታት ኣብ ዓውዲ ስነ ጥበብ ክዓዩ ጸኒሑ። ብፍላይ ድማ ምስ ጉጅለ ባህሊ ሓደ ባህግና ምስ ገዳይምን መዘንኡን ስነ ጥበባውያን ኣብ ሙሉእ ሃገር ብምዛር ዘርኣይዎ ምርኢት ብፍሉይ ይዝከር። ካብዚ ዝሓለፈ ሒደት ዓመታት ግን ብሕማም ክሳቐ ከም ዝጸንሐ ዝፍለጥ ኮይኑ ሎሚ 12 ሕዳር 2025 ድማ ኣብ ኣስመራ ዓሪፉ። በዚ ኣጋጣሚ ንስድራ ቤቱን ኣፍቀርቲ ስነ ጥበብን ጽንዓት ይሃብ። ነቦና በረኸት ድማ መንግስተ ሰማይ የዋርሶ።